ጉዕዞታት ናትና ካብዚ ናበይ ገፁ እዩ ክኸውን ዝብል ክገልፀልኩም ይሕፅር ቢለ ማለት እዩ። So ካብዚ ቀፂልና ናበይ ገፀ ክንከይድ ዝብል ኔክስት ዕላማ ናትና 5% ምምዝጋብ እዩ። ኣብ ፌዝ 2 ቁሩብ ፍልይ ዝበለ ኣሰራርሓ ክህልወና እዩ። ኣብ ፌዝ 2 እንታይ ዓይነት ኣሰራርሓ እዩ ክህልወና? ኣብዚ ሕጂ እዋን ከዓ ፌዝ 1 ብምሕላፍ ሳክሰስፉሊ ናትና ታርጌት ክንሃርም ክኢልና ኣለና ማለት እዩ። ደን 5% ምስ መዝገብና እንታይ እዩ ከጋጥም ንዝብል፣ 5% Ladies and gents፣ ሰላም ጥዕና ሃበለይ። ከመይ ትኾኑ? ሰላም ክትብሉ በዓል ሙሉእ ተስፋ እየ። እምበኣርከስ ክሰር ክሰብ ብዘየገድስ ኣብ ጎንኻ ኣለና፣ ሓንሳእን ንሓዋሩን ብዙሕ ትምህርቲ ሂብካና ኢኻ ብምባል ብጣዕሚ ኢንስፓየር ዝገበርኩምኒ፣ ዘተባባዕኹምኒ፣ ነዚ ሪዛልት እዚ፣ ነዚ ሒዝናዮ ዝፀናሕና ናይ 1 ሚልዮን ናይ ፈንድድ ቻለንጅ ወይ ከዓ ናይ ፈንድድ ካፒታል ንምርካብ ዝነበረ ቻለንጅ ኦር ብድሆ ብሓደ ኮይና ክወፆ ክኢልና ኣለና። ኣብዚ ሕጂ እዋን ከዓ ፌዝ 1 ብምሕላፍ ሳክሰስፉሊ ናትና ታርጌት ክንሃርም ክኢልና ኣለና ማለት እዩ። ወይ ከዓ እቲ ናትና ደሊናዮ ዝነበርና ዕላማ ክንሃርም ክኢልና ኣለና ማለት እዩ። ግዜ ወሲደ ማለት እዩ። በዚ መልክዑ ከም ትሪእዎ ዘለኹም ተዳሊና ብኬክን ብካልእ ዝተፈላለየ መልክዑ ኮይና ሰለብሬት ክንገብርን ንዓኻትኩም ከዓ ስፔሻል ብዝኾነ መልክዑ ከመስግነኩም ግዜ ወሲደ ቪድዮ ይሰርሓልኩም ኣለኹ ማለት እዩ። So ሎሚ ብሓደ ኮይና ክንቆርስ ኢና። ኣብዚ ኣለና ከም ትሪእዎ ዘለኹም ኬክ ኣለና። ኣብዚ እውን ናይ ሰለብሬሽን ኣለና ማለት እዩ። ኣብ መወዳእታ ናይዛ ቪድዮ ብሓደ ኮይና ንፀያይቆ ክኸውን እዩ ማለት እዩ። ሕጂ ግን እቲ ኣቺቭ ገርናዮ ዘለና ወይ ከዓ ጉዕዞታት ናትና ካብዚ ናበይ ገፁ እዩ ክኸውን ዝብል ክገልፀልኩም ይሕፅር ቢለ ማለት እዩ ጋይስ። So መጀመርያ ሕጂ ሚስ ኣንደርስታንዲንግ ከይፍጠር፣ እንድሕር ነዚ ቪድዮ ንመጀመርያ ግዜ ትርእይዎ ተሊኹም፣ ኣብ ዝሓለፈ ኣልሞስት ልዕሊ ወርሒ ይኸውን 1 ሚልዮን ፈንድድ ካፒታል ንምስራሕ ወይ ከዓ 1 ሚልዮን ዶላር ንምስራሕ ብድሆ ተዋሂብና ነይሩ። ወይ ከዓ ብድሆ 5,000 ዶላር ብምኽፋል 10% ኣመዝጊብና ነቶም ካምፓኒታት ንኸነረክቦም ብድሆ ወሲድና ነርና ወይ ከዓ ቻለንጅ ወሲድና ነርና ማለት እዩ። ወትሩ ምስ ናተይ ተምሃሮ ኮይና ኣብ ላይፍ ብምእታው፣ ነቲ ናይ ላይፍ ዝነበረ ከዓ ሪከርድ ብምግባር ብትምህርታዊ መልክዑ ናብዚ ዩቲዩብ ቻነል እዚ ክፋል ሓደ ክልተ እንዳበልና ክንፅዕኖ ፀኒሕና ኣለና ማለት እዩ። ሕጂ እዚኣ ናይ መወዳእታ ክፋል ናይቲ ክቕፅል ዝፀንሐ ቪድዮታት ወይ ከዓ ተኸታታሊ ትምህርቲ እያ። እንታይ እዩ ሶፋር ከነመሓላልፍ ፀኒሕና፣ ነቲ ፌዝ 1 ክሕለፍ ከም ዝከኣል ነቶም ድሕሪ ግዜ ነዚ ቪድዮ ትርእይዎ ከዓ ይከኣል እዩ። ከም ሓበሻ ኮንካ፣ ከም ናትኩም ሕብሪ ቆርበት ዘለዎ ሰብ፣ IQ ኣተሓሳስባ ዘለዎ ሰብ ነዚ ካፒታል እዚ ወይ ከዓ ነዚ ብድሆ እዚ ክሓልፎ ይኽእል እዩ ዝብል ትምህርቲ ንምሕላፍ እዩ ነይሩ ማለት እዩ። So ሓደ ግዜን ንሓዋሩን ከም ዝግበር ከርእየኩም ክኢለ ኣለኹ። And then ኣብ ጎነይ ስለ ዝነበርኩም ከዓ ከመስግን እፈቱ ማለት እዩ ጋይስ። So ካብዚ ቀፂልና ናበይ ገፀ ክንከይድ ንዝብል፣ ፌዝ 1 ዝበሃል ናይ ፈንድድ ፒፕስ ማለት እዩ፣ 6% ክንሰርሕ ነርና። ናይ ፈንድድ ኔክስት ናይ 400,000 ካፒታል 8%፣ 8% ብጠቕላላ 16% ክንሰርሕ ነርና ማለት እዩ። ናይ FTMO ክልተ ናይ 200,000፣ እዚ ማለት ነናይ 10% ኢኻ ተመዝግብ ኣብ FTMO ልዕል ብል እዩ። And then ግዜ ወሲድና ዝሰራሕናሉ እውን እሱ እዩ ነይሩ ማለት እዩ። 20% which is 10%፣ 10% ብምምዝጋብ ናብ ከባቢ 84,000 ፕላስ ፕላስ ዝኸውን ኣማውንት ብምስራሕ ነዚ ቻለንጅ ክንሓልፎ ክኢልና ኣለና ማለት እዩ። ፌዝ 1 እዩ እዚ ሕጂ። እዚ ፌዝ 1 እዚ ማለት ክንብል ከለና ሕጂ ኣነ 1 ሚልዮን ካፒታል ወይ ከዓ 1 ሚልዮን ዶላር ሰሪሐ ኣለኹ ማለት ኣይኮነን። እንታይ ደኣ ኢና ንብል ዘለና? ሓደ ነቲ ብድሆ ሓሊፍና ኣለና፣ ነቲ ቀዳማይ ገፅ ብድሆ ሓሊፍና ኣለና። ፌዝ 1 10% እዩ። ፌዝ 2 ግን 5% ኢኻ ትሰርሕ ማለት እዩ። ስለዚ ፌዝ 1 ክንሓልፍ ተኽኢልና ፌዝ 2 ንምሕላፍ ኦኬ ክንተርፍ ንኽእል ኢና እኮ። ኦኬ፣ ሪያሊስቲክ ዝኾነ ነገር ኢና ዝፈቱ፣ ክንተርፍ ንኽእል ኢና። ግን 10% ከተመዝግብ ተኽኢልካ 5% ንኸተመዝግብ፣ ስፔሻሊ ከዓ ከም ቲም ከምዚ ንሰርሖ ዘለና ኮላቦሬሽን ንሰርሖ ዘለና ናይ ቲም ስራሕ ኮንካ ንኸተመዝግቦ ከቢድ ይኸውን እዩ ዝብል እምነት የብለይን ማለት እዩ። So 10% ኣመዝጊብና ኣለና። ኔክስት ዕላማ ናትና 5% ምምዝጋብ እዩ። ደን 5% ምስ መዝገብና እንታይ እዩ ከጋጥም ንዝብል፣ 5% ተመዝጊብና እቲ ፈንድድ ላይፍ ኣካውንት ክህቡና እዮም። ሪል ናይ 1 ሚልዮን ካፒታል ንዓይ ክህቡኒ እዮም ማለት እዩ። ዋላ እኳ ናተይ እውን ናትኩም ይኹን ማለት እዩ። በቲ ላይፍ ኣካውንት ገይረ ዝሰራሕክዎ ኣማውንት ወይ ከዓ መጠን ገንዘብ ከዓ 20% ንዓኣቶም ክኸውን እዩ፣ 80% ከዓ ንዓይ ክኸውን እዩ ማለት እዩ። That's ናይ ፈንድድ ዝሰርሓሉ ሲስተም ማለት እዩ። ስለዚ ናበይና ንኸይድ ዘለና? ናይ ካምፓኒታት ካፒታል ወይ ከዓ ላይፍ ዝኾነ ገንዘብ ንምርካብ ኢና ብድሆ ንወስድ ዘለና። እዚ ብድሆ እዚ ምስ ወዳእናዮ ከዓ ናይ 1 ሚልዮን ካፒታል ክቡና እዮም። ሕጂ ኣነ ግን ከመይ ሓሲበ፣ ሶፋር ነዚ ቪድዮታት ሪከርድ ክገብረልኩም ከለኹ ኣብ ዝሓለፈ ከም ዝነገርኩኹም ሓደ ሓደ ግዜ ቪድዮ ክቐርፅ ስለ ዘለኒ ቀልጢፈ ዳዓፅወሉ ግዜ ነይሩ። Then thank you ምሳኻትኩም ብምዝራብ ኣብ ሰሙን ሓደ ግዜ ቪድዮ ንክሰደልኩም ተሰማሚዕና ነርና ማለት እዩ። ብርግፅ ከም ቃለይ ከዓ ኣብ ሰሙን ሓደ ግዜ ናብ ፌዝ 1 ክሳብ ትሓልፍ ሸር ይገብረልኩም ኣለኹ ማለት እዩ። ኣብ ፌዝ 2 ቁሩብ ፍልይ ዝበለ ኣሰራርሓ ክህልወና እዩ። ኣብ ፌዝ 2 እንታይ ዓይነት ኣሰራርሓ ክህልወና? ናይ 1 ሚልዮን ኣውቶማቲካሊ ብሓደ ይኮናን ትሬድ ክንገብር ከምዚ ናይ ፌዝ 1 ክንገብሮ ፀናሕና ማለት እዩ። ኣነ ሓሳብ ናተይ ዘሎ ኣብ ክልተ እዩ። ናይ 500,000 በይኑ ትሬድ ክንገብረሉ፣ then ካልእ ናይ 500,000 ከዓ በይኑ ትሬድ ክንገብረሉ ማለት እዩ። ኣትሊስት እታ ሓንቲ ተተሪፍና እታ ካልኣይቲ ዘላ ግን 500,000 ካፒታል ክንሓልፍ ኢና። ክሳብ ሕጂ ኣልሞስት ናብ ከባቢ 450 ዝኸውን ፈንድድ ካፒታል ኣለኒ ማለት እዩ። And then 500 ተወሲኽና መወዳእታ ናይዚ ዓመት 1 ሚልዮን ካፒታል ክንሰርሕ ኢና ማለት እዩ። So ብዝተኻለኒ መጠን ናይ ፌዝ 2 ቪድዮታት ዝለቀልኩም ክኸውን እዩ ማለት እዩ። ኣፕዴት ዝለቀልኩም ክኸውን እዩ፣ ግን ከም ናይ ፌዝ 1 ብተኸታታሊ ኣይከውን እዩ ማለት እዩ። ካልእ ኣብ ፌዝ 2 ንጎን ምሸትን እየ ትሬድ ክገብር። በቲ ናይ 500,000 ንጎ and then በቲ ሓደ ናይ 500,000 ናይ ምሸት እንታይ ገበርና ኢና ትሬድ ክንገብር ማለት እዩ። ምዚ ናይ ግዜ ምዝባዓት ክፈጥረልና ስለ ዝኽእል ምናልባት ኣብ ግምት እቲና ኣትሊስት ግዜ ብዝረኸብ ኩሉ ጥራይ ቅዳመ ሰንበት ክኸውን ይኽእል እዩ። ቅዳመ ሰንበት እውን ተምሃሮ ኣለውን እዩ ማለት እዩ። ግን ኣፕዴት ዝገብረኩም ክኸውን እዩ ማለት እዩ። So guys፣ ክሳብ ኣብዚ ኣብ ጎነይ ስለ ዝፀናሕኩም ጋይስ፣ ነዚ ቻነል እዚ ክጅምሮ ከለኹ ክልተ ሰባት ተሓጊዘ እኹል እየ ዝብል ነይረ። ኢቨን ናይ መጀመርያ ሴልስ ማናጀር ናትና ክንቆፅር ኮልና ማለት እዩ። ናትና ዕላማ እዚ ቪድዮ ዝሰርሓሉ ዘለኹ ምኽንያት 200 ሰባት ጥራይ ንክርእይዎ እዩ። 200 ሰባት እንድሕር ደኣ ክርእይዎ ተኽኢሎም፣ and then እቲ ናትና ታርጌት ንሱ እዩ። ምክንያቱ ኳሊቲ ዝኾኑ ፅባቐ ዘለዎም ሰባት ኣብ ምንዳይ ወይ ከዓ ንዓኣቶም ዝምጥን ዓይነት ቪድዮ ንሰርሕ ስለ ዘለና እየ ዝብል ነይረ ማለት እዩ። But ሕጂ ተመሊሰ ክሪኦ ከለኹ ናይ መጀመርያ ቪድዮ ናትና 12,000 ሰባት ሪኦም ኣለዉ። That's crazy። ንዓይ ትፅሕፍዎ ኮመንት ከም ሰብ ንሰባት ምሕጋዝ ጥራይ ክሕጉሰካ ዝኽእል። By the way፣ ናት ገንዘብ፣ ኮርስ ገንዘብ ብዙሕ ፀገማት ክፈትሓልካ ይኽእል እዩ፣ ክሕጉሰካ እውን ይኽእል እዩ። ግን ኣይ ከም ንሰባት ብርግፅ ነቲ ናቶም ሕልሚ ጋህዲ ክገብር ዝኽእል ነገር ፈጢርካ ክትሕግዞም ከለኻ ምዃን ንሳቶም ሓጋዚ ኮይኑ ረኺቦሞ ክመስግኑካ ከለዉ ማለት እዩ። So thank you so much guys, and I mean it። ናይ ብሓቂ ዝብለኩም ዘሎ ማለት እዩ። I'm so emotional ሓደ ሓደ ግዜ ናትኩም ኮመንት ከንብብ ከለኹ guys። And ኣብ መወዳእታ ከዓ እዚኣ ፓፕ ከነብላ ኢና ማለት እዩ። ቅድሚኡ ሰርቲፊኬታት ሸር ዝገብረኩም ክኸውን እዩ guys። ናይ FTMO ሰርቲፊኬት ኣብዚ ስክሪን ከም ትሪእዎ ዘለኹም ክልተ ንናይ 200,000 ሰርቲፊኬት ናይ ፌዝ 1 ሓሊፍካ ዝብል መፂኡ ኣሎ ማለት እዩ። ግን ኣነ ጥራይ ኣይኮንኩን ሓሊፈ። ኣብ ናይ FTMO guys፣ ኣርባዕተ ተምሃሮ ናትና ምሳይ ክሓልፎ ኢሎም ኣለዉ ኣብዚ ውሽጢ ሓደ ወርሒ ማለት እዩ። ላይፍ ምሳይ ትሬድ ይገብሩ፣ ኣልሞስት 8%፣ 5% ዝሰርሑ መብዛሕቶም ኣባላት ኣለውና ማለት እዩ። ግን ኦልሬዲ ምሳይ ክሓልፉ ዝኸኣሉ ሰርቲፊኬት ናቶም ክሰዱለይ ዝኸኣሉ ከዓ ኣብዚ ስክሪን ከም ትሪእዎ ዘለኹም ኣዝዩ ዕዉት ዝኾነ ግዜ ነርና ማለት እዩ። And ልዕሊ ኩሉ ከም ቲም ኣነ ጥራይ ኣይኮንኩን ነቲ ፌዝ 1 ክሓልፎ ኢለ ዘለኹ። And this is the way we are planning to win in long term ማለት እዩ። እያ ካልእ ናይ ፈንድድ ኔክስት እዩ። ኣብዚ ስክሪን ከም ትሪእዎ ዘለኹም ናይ ክልተ ኣካውንት ንናይ 200,000 ማለት እዩ ሰርቲፊኬት ክልእኹለይ ክኢሎም ኣለዉ። ናይ ፈንድድ ፒፕስ ሰርቲፊኬት ኣይሃቡንን ዘለዉ፣ ኣብ ሪቪው እዩ ዘሎ ኢሎም ኣለዉ። እቲ ምክንያት ከዓ እንታይ እዩ? ትሬድ ክንገብር ኮልና ብሓንቲ ኣካውንት እየ ትሬድ ዝገብር ነይረ፣ ኩላኻትኩም ከም ዝረኣኹሞ። እቲ ትሬደር ኮኔክት እየ ዝጥቀም ነይረ። ብሓንቲ ገይረ ትሬድ ይገብር እሞ then እቲ ካልእ ኣካውንትስ ግን ብኡ እዩ ድምራሕ ነይሩ። ሕጂ ትሬድ ክንገብር ኮልና ሓደ ሓደ ግዜ እቲ ስቶፕ ሎስ ናትና ስለ ዝፀብብ ዝነበረ ምስለኒ ኦቨር ሌቨሬጅ ተጠቂምካ ኢኻ፣ ዓብዪ ሳይዝ ኣብ ሓደ ግዜ ከፊትካ ኢኻ ዝብል እዮም ኣልዒሎም ዘለዉ። But ብርግፅ I'm sure almost 90% ዝኸውን ክሰዱለይ ተስፋ ኣለኒ ማለት እዩ። ምክንያቱ ከምኡ ዓይነት ጠባያት የብሎምን እዩ። እቲ ሕግታት እውን ኣኽቢርና ኢና። Just ምናልባት ንመጀመርያ ግዜ ኣካውንት ገዚኡ ግን ዝሓለፈ ዓይነት ኣካውንት ስለ ዝኾነ ክኸውን ይኽእል እዩ። ኣብዚ ውሽጢ ክልተ ቅነ ግብረ መልሲ ክቡኒ ክንፅበ ኢና ማለት እዩ። So thank you guys and yeah, cheers guys። መጀመርያ እዛ ኬክ እዚኣ ክንቆርሳ ኢና። ቅድሚኡ ግን እዚኣ ንዓኻትኩም እያ ማለት እዩ guys። So thank you ኣብ ጎነይ ስለ ዝነበርኩም ንኩልኻትኩም እዩ ማለት እዩ። I mean it። ንዓኻ ንዓኺ እየ ማለት እዩ። I love you so much guys። So thank you ኣብ ጎነይ ስለ ዝነበርኩም and cheers። Wow, that's amazing guys። So ክሳብ ሕጂ እቲ ብስራታዊ ክፋል ኢና ክንዛረብ ፀኒሕና፣ ሓጎስ ኢና ሰለብሬት ክንገብር ፀኒሕና ማለት እዩ። ቀፂልኩም ትርእይዋ ቪድዮ ኣላ፣ ሓንቲ ሓፃር ቪድዮ ማለት እዩ። ንሳ ከዓ እንታይ እያ? ኣብ ዝሓለፈ ዕለት 22 ሪከርድ ዝገበርክዋ እያ። I think ቅድሚኡ ከማን ኣይትኹን ማለት እዩ፣ ሪከርድ ዝገበርክዋ እያ። ኣልሞስት ናይ ፈንድድ ኔክስ ንኣሹ ቁፅሪ ተሪፍና ከሎ ማለት እዩ፣ ናይ ፈንዲንግ ፒፕስ ሓሊፍናያ ነርና። I think so ሓሊፍናያ ነርና መስለኒ። ናይ FTMO 2% ኮልና ዝሰራሕዋ ቪድዮ እያ። Then ድሕሪኡ ምሸት ስለ ዝነበረ ካብ ገዛ ወፃኢ ኢና ነርና ካልእ ቪድዮ ንክንሰርሕ ማለት እዩ። መፅአ ቪድዮ ክሰርሓልኩም ኣይከኣልኩን፣ እታ ቪድዮ ቀሚጣ ነራ። So ንዓ ክትርእይዋ ኢኹም። እቲ ዝዓበየ ንዓና ኣብዚ ናይ ፌዝ 1 ክንሓልፍ ዝገበረና ነገር እንታይ እዩ? ኣብ ውሽጢ ሓደ ሰሙን ኢና ሓሊፍናያ by the way። ኣብ ውሽጢ ሓደ ሰሙን ንክንሓልፍ ዝገበረና ነገር እንተሃልዩ እንታይ እዩ? ኣብ ሰሙን ኣርባዕተ መዓልቲ ትሬድ ጌርና፣ እተን ኣርባዕተ መዓልቲ ከዓ ልዕሊ 4 ሰዓት 5 ሰዓት ክንፅበ ከለና መእተዊ ግን ኣዝዩ ፅቡቅ ዝኾነ መእተዊ ኢና ንርኢ ነርና ወይ ከዓ ኣናላይሲስ ንሰርሕ ነርና ማለት እዩ። And as a result ማለት እዩ ጋይስ፣ ኣርባዕተ መዓልቲ ብዘይ ዝኾነ ብሬክ ኢቨን ኦር ስቶፕ ሎስ ስማሽ ክገብረልና ክኢሉ፣ ፉል TP ፉል TP ክሃርመልና ክኢሉ ማለት እዩ። And that's why ኢና ሓሊፍና። ሕጂ ነዚ ህይወት ክቕይር ዝኽእል ትምህርቲ ማለት እዩ ሪከርድ ገይረ፣ ንምንታይ ኣቲና፣ እቲ መእተዊ ናትና ኣበይ ነይሩ፣ እንታይ ምስ ረኣና ኣቲና ዝብል ሪከርድ ገይረ ኣብዛ ቪድዮ ኣቐሚጠልኩም ኣለኹ። ስለዚ ካብዚ ቀፂልኩም ትርእይዎ ትምህርታዊ ክፋል እዩ። So ሰናይ ትምህርቲ ግዜ ክብለኩም ኢለ እዩ። Ladies and gents፣ ሰላም ጥዕና ሃበለይ፣ ከመይ ትኾኑ? ሰላም ክትብሉ በዓል ሙሉእ ተስፋ እየ። እምበኣርከስ ሎማዓንቲ ኣብ ሳሌዳ ናትና ከም ትርእይዎ ዘለኹም ውፅኢታዊ ኣፀናንዓ ከመይ ጌርና ኢና ከነፅንዕ ዘለና ሳይንቲፊካሊ፣ which is ብሳይነስ ዝተረጋገፀ መንገዲ ሸር ዝገብረኩም ክኸውን እዩ። ካብ ናተይ ተመክሮ እውን ንብዝሕ ዝበለ ዓመታት ክጥቀመሉ ዝፀናሕኹም መንገዲ ማለት እዩ። At the same time ናትና ሕልምታት ማለት እዩ፣ ናትና ራእይ ኣብ ህይወት ክንኮኖም ንደልዮም ነገራት ከመይ ጌርና ኢና ናብ ጋህዲ ነምፅኦ፣ ገንዘብ ከመይ ጌርና ንሰርሕ ዝብል ቪድዮ እየ ከካፍለኩም ሓሲበ ነይረ ማለት እዩ። ይኹን ደኣ እምበር ኣብዚ ትርእይዎ ዘለኹም ኣሜዚንግ ዝኾነ ዌዘር ክትብልዎ ትኽእሉ ኢኹም። ፓርክ እዩ፣ ሆነስትሊ ብጣዕሚ ዓብዪ ፓርክ፣ እንስሳታት ገለ ዘለዎ እዩ ማለት እዩ። ኢንጆይ እናገበርና ኮላ ትሬድ ወሲድና ነርና ማለት እዩ። ላፕቶፕ ናተይ በዚ ከባቢ ዘሎ። ካብዚ ኣርእስቲ እዚ ክወፅእ ኢና ሕጂ፣ ምክንያቱ ትሬድ ወሲድና ዘሐጉስ ዜና ኣለኒ። እቲ ዘሐጉስ ዜና ከዓ ጋይስ 8% ኣፕ ወፂና ኣለና። Then 1 ሚልዮን ፌዝ 1 ንክንሓልፍ ወይ ከዓ ናይ 1 ሚልዮን ቻለንጅ ፌዝ 1 ንክንሓልፍ 8% ሰሪሕና ኣለና። So ጋይስ እዚ ማለት ከዓ ናይ ፈንድድ ኔክስት ማለት እዩ ኣልሞስት 0.1 ኦር 0.2 እዩ ተርፈና። ኦፊስ ምስ ተመለስኩ ቸክ ዝገብሮ ክኸውን እዩ ማለት እዩ። ፈንዲንግ ፒፕስ ኣልሞስት ሓሊፍና ኣለና ሎሚ ማለት እዩ። ናይ FTMO 2% ክተርፈና እዩ ጋይስ። ኣብዛ ትመፅእ ቪድዮ ኤቭሪቲንግ ዝገልፀልኩም ክኸውን እዩ ማለት እዩ። መእተዊና መውፅኢና ንምንታይ ንኣቱ ነርና ኤቭሪቲንግ ክገልፀልኩም እየ ማለት እዩ። ኢንክሉዲንግ ናይ ነፍሲ ወከፍ ዝሓለፍክዎም ኣካውንትስ ቻለንጅ ናቶም ሰርቲፊኬት ዘካፍለኩም ክኸውን እዩ ማለት እዩ። I don't know ሎሚ እንታይ ክብለኩም ከም ዝኽእል። This is history guys። ኤቭሪቲንግ ሪከርድ ገይረዮ ነይረ ንክጠቕመኒ። ኣብዚ ጎነይ ከም ትርእይዎ ዘለኹም እቲ ስክሪን ናይ MT5 ማለት እዩ። Was crazy ሎሚ ማለት እዩ። Was crazy guys፣ ክነግረኩም ኣይክእልን እየ። I don't know, this is history guys። ናይ ሎሚ 3 ዓመት 4 ዓመት ተመሊስና ተሪእናዮ is history። እንድሕር ደኣ ድሕሪ ነዊሕ ግዜ ነዛ ቪድዮ ትርእይዋ ተሊኹም፣ I don't know guys፣ ኣብዚ ዓዲ ካብ ዝመፅእ ብጣዕሚ ዝተሓጎስኩላ ዓይነት ቪድዮ እየ ዝሰርሓልኩም ዘለኹ። ምዃ ካብ ገዛ ወፅየ ኣብዚ ኣሜዚንግ ዝኾነ ቦታ ኮይነ እየ ሪከርድ ዝገብረልኩም ዘለኹ። ናይ FTMO ክንሓልፍ 2% ተሪፍና ኣሎ። We gonna do it ምስ ናይ ኣምላኽ ሓይሊ ማለት እዩ። So I think ብዛዕባ እዚ እውን ሎሚ ሪከርድ ገይረ ዝሰደልኩም ክኸውን እዩ ኣብ ካልእ መዓልቲ ማለት እዩ። So ናብ ላፕቶፐይ ክወስደኩም እየ ኣብዚ ማለት እዩ። ሪከርድ ገይረ ናይ ሎሚ ዝኣተናዮ፣ ሰሉስ እውን ትሬድ ጌርና ነርና ማለት እዩ። ረቡዕ ትሬድ ኣይገበርናን። ዝኣተናዮ ሪከርድ ጌርና ኣብ ኔክስት ቪድዮና ፅቡቅ ጌርና ክነብርሆ ኢና ማለት እዩ። እንኳዕ ናብ ስክሪን ብደሓን መፅኹም። History is right in front of you። ታሪክ ኣብ ቅድሚኹም ኣሎ። እቲ ዕላማ ናተይ ክእለት ንምርግጋፅ ኣይኮነን። እቲ ዕላማ ከም ዝኽእል ንምርግጋፅ ኣይኮነን። እቲ ዕላማ ገንዘብ ሰርሕ ከም ዘለኹ ንምርኣይ ኣይኮነን። እቲ ዕላማ ኣነ ካበይ ከም ዝመፀኹ ስለ ዝፈልጥ፣ ትሬዲንግ ከም ዝሰርሕ ስለ ዝፈልጥ፣ ንዓይ ትመስሉ ሰባት፣ ሕብርን ቆርበትን ቋንቋን ባህልን ክብርን ዘለኩም ሰባት ከዓ ክትገብርዎ ከም ትኽእሉ ስለ ዝኣመንኩ እዩ። And once again ነቶም ጀምቢርኩም ዘለኹም፣ ነቶም ትጅምብሩ ዘለኹም ደስ ክብለኩም ይፈቱ። ኣነ እንኳዕ ሓጎሰኩም ማለት እዩ። ኣብ ዘለኹዎ ናይ ህይወት ክላስ ኦር ዘለኹዎ ማቹሪቲ I really really don't care ሰባት እንታይ ይሓስቡ። ናተይ ፅባቐታት፣ ናተይ ኳሊቲ ንሰባት ፕሩፍ ንምግባር ኦር ንምርኣይ ኢለ ዝሰርሖ 0% እዩ ዘሎ። ጀስት ሓደ ነገር ሪል ተኾይኑ ጥራይ እዩ ፍሎው ዝገብር ማለት እዩ። ገንዘብ ሓደ ካብቲ ዘምፀልካ ነገር እዩ። ፋይናንሻሊ ፍሪ እንተኾንካ ሪያሊቲ ጥራይ ኢኻ ፍሎው ትገብር ማለት እዩ። ሓቂ ዝኾኑ ነገራት ማለት እዩ። And በዚ ኣጋጣሚ ኣብዚ ሰሙን እዚ እቲ ዝዓበየ ፔይኣውት ኣነ ትሬዲንግ ካብ ዝጅምር ሓቲትና ኣለና። ምክንያቱ ብላይፍ እውን ትሬድ ይገብር ስለ ዝነበርኩ 1 ሚልዮን ፈንድድ ካፒታል ንምርካብ ፌዝ 1 ሓሊፍና ኣለና ማለት እዩ። ዝነግረኩም ነገር ደጊምኩም ደጋጊምኩም ሓደ ግዜ ክልተ ግዜ ኣይኮነን፣ ሰለስተ ግዜ ኣርባዕተ ግዜ ኣገዳሲ ተኾይኑ 10 ግዜ ብምክታል ንስኻትኩም ክትገብርዎ ትኽእሉ ነገር እዩ ዝዛረበኩም ዘለኹ። ንስኻትኩም ከም ናተይ ውፅኢት ከተመዝግቡ ትኽእሉ ኢኹም ኣብዛ ቪድዮ እዚኣ ጥራይ። እዛ ቪድዮ እዚኣ ደጋጊምኩም ረእይዋ ማለት እዩ። ብዝተኻለኒ መጠን ቤስት ዝኾነ ትምህርቲ ከመሓላልፈልኩም ክፍትን እየ ማለት እዩ። ዝኾነ ሜንቶርሽፕ፣ ዝኾነ ኮርስ፣ ዝኾነ ዩቲዩብ ቻነል ክበኩም ዘይክእል ኢንፎርሜሽን ክበኩም እየ። Only God and ICT Michael J Huddleston ጥራይ ክብኹም ዝኽእሉ ትምህርቲ ማለት እዩ። Okay, I'm not comparing፣ የዋድር ኣይኮንኩ ዘለኹ ማይክል and God፣ but ናይ ኣምላኽ ሓይሊ፣ ናይ ማይክል ሰናይ ስነ ምግባርን ማለት እዩ ከምዚ ዓይነት ትምህርቲ ክትረኸቡ ዝኽእሉ እዮም። Okay, then ናብ ትምህርትና ክንሓልፍ ኢና። ኣብ ቻርት ከም ትርእይዎ ዘለኹም ናይ ሶኒ ቻርት እዚ። ኣብ ናይ ሶኒ ዝሰራሕኩልኩም ቪድዮ ገሊፀልኩም ነይረ ብርግፅ። So እዚኣ ትሚልና ክንሓልፋ ኢና። ኣብ ቪድዮ 11 ክትረኽብዋ ትኽእሉ ዓይነት ኢንትሪ እያ። ማስተርፒስ፣ ኣርት፣ ጥበብ ዝብል ስም ዝሃብክዋ ኢንትሪ እያ። A plus ሴትኣፕ ማለት እዩ። ከም ትሪእዎ ዘለኹም 1 to 3 plus take profit ስማሽ ጌርና ነርና። ካብዚ ንድሓር ዘሎ ናይ ዝሓለፈ ትሬድ ናትና ኣሎ። Then በዚ መልክዑ ከነብል ኢና። ሕጂ ኣብዚ ማርኬት ከም ትሪእዎ ዘለኹም ሶኒ እዩ ዘሎ እዚ። So ፕሌይ ክንገብሮ ኢና፣ ቀልጢፉ ማርኬት ክሓልፈልና መታ። ቅድሚኡ ሕጂ ክትፈልጥዎ ዝደልየኩም ነገር እንተሃልዩ እንታይ እዩ? ሰሉስ ባያስ ከነውፅእ ኮልና ናይ ሶኒ ካንድል ኣለና። ፕሪቪየስ ደይ ሊኩዊዲቲ ይበሃል እዚ። ካልእ ፌር ቫሊ ጋፕ ኣለና። ኣበይ? ናይ ሰሙናዊ ፌር ቫሊ ጋፕ ማለት እዩ። So ፕሪቪየስ ዊክ ሊኩዊዲቲ ኣለና። ኣበይ? ኣብዚ ከባቢ እዚ ማለት እዩ። ሕጂ ኣይድያ ናትና ካብ ሶኒ ንሶሉስ፣ ሶኒ ኣብዚ ከባቢ እዚ ክሎዝ ገይሩ፣ ንሶሉስ ኣይድያ ናትና ከመይ ነይሩ? ማርኬት ንታሕቲ ክወርድ እዩ፣ ኮንሶሊዴት፣ ምናልባት ማኒፑሌሽን ክገብር ይኽእል እዩ። ንታሕቲ ክወርድ እዩ ክሳብ ኣበይ? ናይ ዝሓለፈ መዓልቲ ሊኩዊዲቲ ክሳብ ዝወስድ፣ ፕሪቪየስ ዊክ ሊኩዊዲቲ ክሳብ ዝወስድ። Then እንታይ ክረክብ እዩ? ፌር ቫሊ ጋፕ ክረክብ እዩ ዝብል ኣይድያ ኣለና። እዚ ኣይድያ እዚ ቅድሚ እቲ መዓልቲ ኢኻ ክትሕንፅፆ ዘለካ። ቅድሚ እቲ መዓልቲ ናትካ ምጅማሩ ማርኬት እዚ ክገብር እዩ፣ እዚ ተገይሩ ከዓ ከምዚ ክገብር እዩ። Because it's algorithm. Once you understand the logic ናይቲ ኣልጎሪዝም ተተረዲእካ እንታይ ከም ዝገብር፣ ንመን እዩ ኣብ መፃወድያ ከእትዎ፣ ኣይናይ ሊኩዊዲቲ እዩ ከጥቅዕ፣ ኣይናይ ሊኩዊዲቲ ምስ ወሰደ እዩ ናበይ ክኸይድ ዝብል። ኢንተርናል ኤክስተርናል ሊኩዊዲቲ ዝበሃሉ፣ ኩሉ ግዜ ኢንተርናል ሊኩዊዲቲ ዝበሃሉ እቶም ናይ ውሽጢ ፌር ቫሊ ጋፕ፣ ኦርደር ብሎክ ዝኣመሰሉ እዮም ማለት እዩ። ኤክስተርናል ሊኩዊዲቲ ዝበሃል SSL, which is sell side liquidity ብታሕቲ ክኸውን ከሎ፣ እዚ ሕጂ ሴል ሳይድ ሊኩዊዲቲ እዩ። ብታሕቲ ዘለና ከዓ ሴል ሳይድ ሊኩዊዲቲ እዩ። ብላዕሊ BSL ዝበሃል ኣሎ, which is buy side liquidity, which is ኣብ ላዕሊ ዘሎ ከም ትሪእዎ ዘለኹም ኣብዚ ዘለና መስመር ንሱ እዩ። So then play ክንገብሮ ኢና ማርኬት። So then ከም ትሪእዎ ዘለኹም ሕጂ እዚ ነይሩ እቲ ናትና መእተዊ። ማርኬት እንታይ ገይሩ? መጀመርያ ማርኬት ካብዚ ንታሕቲ ወሪዱ፣ ፌር ቫሊ ጋፕ ኣብ ናይ ሰሙናዊ ኣለና፣ ኣብዚ ወፂኡ ንላዕሊ and then ሊኩዊዲቲ ወሲዱልና። ፌር ቫሊ ጋፕ ተንኪፉ ንላዕሊ ወፂኡ ነይሩ፣ but ኮንፊርሜሽን ኣይሃበናን። ንታሕቲ ወሪዱ and then here ንታሕቲ ወሪዱ። So እንታይ ክገብረልና ክእል እዩ? ንላዕሊ ወፂኡ፣ sorry, ፌር ቫሊ ጋፕ ገዲፍልና here, which is inducement፣ ማርኬት ንላዕሊ ክኸይድ ድሌት ከም ዘለዎ ማለት እዩ። And then market structure shift ፈጢሩልና። So here then ወሪዱ ናብ ፌር ቫሊ ጋፕ ናትና። Then here ነዚኣ ፌር ቫሊ ጋፕ ምስ ኣኽበራ፣ ዋንስ ምስ ወፀ ኣቲና። Why? ምክንያቱ ነዛ ፌር ቫሊ ጋፕ እዚኣ ኣብዚኣ ክንኣቱ ንኽእል ነርና ኢና። ቀዳሞት ትሬደራት ምሳይ ላይፍ ዝነበሩ ትሬደራት, which is ናትና ተምሃሮ ማለት እዩ፣ ኣብዚኣ እዮም ኣትዮም፣ 50% ዝኾኑ ማለት እዩ። ኣነ ኮንፊርሜሽን ክፅበ ነይርኒ። Then ኣብዚኣ ምስ መፀት ከዓ ዝተረፉ ኩሎም ኣትዮም ማለት እዩ። Almost ናብ ከባቢ 38 ላይፍ ትሬድ ዝገብሩ ኣባላት ኣለውና። Then ካብ ምሳይ ኣብቲ መዓልቲ ኣትዮም ዝነበሩ everybody was so happy። ድሓር ዘርእየኩም ክኸውን እዩ ማለት እዩ። Or ኣብ ቴሌግራም እንድሕር ዳ ጆይን ጌርኩም ሃሊኹም እውን እቲ ኢንፎርሜሽን ኣብኡ ስለ ዝሰደልኩም ሕጂ ሼር ምግባር ኣየድልየናን እዩ፣ እቲ ቪድዮ ንምሕፃር ዝኣክል ማለት እዩ። So then ኣቲና፣ ከም ትሪእዎ ዘለኹም ማርኬት ተመሊሱ ደጋጊሙ እትና ነይሩ ማለት እዩ። Here we are። ማርኬት 1 to 2 መጀመርያ ክበና ፀቢና ነርና, which is ኣብዚ ከባቢ እዚ ማለት እዩ። And 1 to 2 ፓርሻል ዝተወሰነ ክሎዝ ክንገብር ክኢልና፣ ክንዓፁ ክኢልና ማለት እዩ። And then 1 to 3 ምስ መፀ ከዓ ማርኬት, I think somewhere around here 1 to 2 ሂብና ነይሩ ማርኬት። ቁሩብ ትሕት ኢልና ኢና ኣቲና ነርና ብርግፅ ኣብዚ ከባቢ እዚ ማለት እዩ። And 1 to 2 ማርኬት ሂብና ፓርሻል ዓፂና፣ then ድሕሪኡ ተፀቢናዮ ማለት እዩ። ማርኬት ኮንሶሊዴት ገይሩ ነይሩ። ከም ትሪእዎ ዘለኹም was ያ ዋላ እኳ ተመሊሱ ተነበረ ኣብ መወዳእታ ግን ብጣዕሚ ፅቡቅ ዝኾነ ሪዛልት ሂብና ማለት እዩ። ዘሐጉስ ነገር ቅድሚ ኣብዚ ከባቢ እዚ ምእታውና ንካልኦት ኣባላት ናትና ማርኬት ሎሚ ኣብዚ ከም ዝበፅሕ እንተን ካብዚኣ ፌር ቫሉ ጋፕ እዚኣ ተበጊሱ ከዓ ኦል ታይም ሃይ ከም ዝሃርም ተዘራሪብና ነርና ማለት እዩ። ኣነ ሙሉእ ብሙሉእ እቲ ናይ FTMO ቻለንጅ፣ እቲ ናይ 1 ሚልዮን ቻለንጅ ወስድ ስለ ዝነበርኩ ናይ 1 to 3 ወሲደ ኣብዚኣ ማለት እዩ። ሙሉእ እየ ወፂአ ኣብዚኣ 1 to 3። ባት ካልኦት ኣባላት ናትና ክሳብ ኣብዚ ሆልድ ዝገበርዎ ነይሮም and crazy amount of money ዝሰርሕሉ ግዜ ወይ ከዓ ኤንትሪ ነይሩ ማለት እዩ። So ሰሉስ ሊኩዊዲቲ ኦልሬዲ ማርኬት ወሲድልና ኣሎ። ትሪእዎ ኢኹም። ሕጂ ማርኬት እንታይ ደኣ ገበረ ይመፅኡ፣ ንላዕሊ እንዳሰበረ ንታሕቲ እንዳሰበረ ይመፅኡ። ፋይናሊ እንታይ ከም ዝገብር ክትሪእዎ ኢኹም። Just by the way full TP ሽዑ መዓልቲ እዩ ኣብ ሰሉስ ሂብዎ ማለት እዩ። So ማርኬት ንላዕሊ ምውፃእ ጀሚሩ ኣሎ። ሕጂ ኣብ ቅድሚቲ ሓደ ሓድሽ መዓልቲ ምምፅኡ ኢኻ ፕላን ክትገብር ዘለካ ኢለኩም ኣለኹ። So ማርኬት እዚ ምስ ገበረልና እንታይ ክንገብር ነርና? ኦኬ፣ ማርኬት ሽፍት ገይሩ ኣሎ። እንታይ ክገብር ዝኽእል? Here fair value gap ኣለና። ኦኬ፣ ፌር ቫሊ ጋፕ ገዲፍልና ከይዱ ኣሎ። ስለዚ ኣብዚ ፖይንት ኦፍ ኢንተረስት ክንሕዝ ንኽእል ኢና። ኦር እንታይ ክንገብር ንኽእል ኢና? ካብዚ ታሕቲ ማርኬት ንላዕሊ ወፂልና ኣሎ። Then ካብዚ ክሳብ ኣብዚ ከነስምር ኢና። Then 50% at least ክሳብ ዝመፀልና ማርኬት ኤክስፔክት ክንገብር ንኽእል ኢና። ንቢርሽ ይኹን ንቡልሽ ማለት እዩ። ሕጂ ንቡልሽ ተኮይኑ ማርኬት at least ናብዚ ከባቢ ምስ መፀልና ኢና ክንኣቱ ዘለና። ንቢርሽ ተኮይኑ ኸ ብላዕሊ ካልእ ተወሳኺ ኮንፊርሜሽን ክንፅበ ክንክእል ኣለና ማለት እዩ። Here we are. ኣብ ለንደን ኪል ዞን እዩ ነይሩ። So እዛ መዓልቲ እዚኣ ክሎዝ ገይራ ማለት እዩ። ናይ ሰሉስ ኢና ንርኢ ፀኒሕና። ኦልሬዲ ማርኬት ተመሊሱ መፂልና ኣሎ። ኣብ ናይ 1 ሰዓት ከይድኩም ተሪኢኹሞ ነዚ ይመስል። ኣብ ናይ 1 ሰዓት ታይም ፍሬም which is here ማርኬት ኦልሬዲ ሽፍት ከም ዝገበረ ኣሪእና ኣሎ ተሪኢኹሞ። ሊኩዊዲቲ ናትና ተንኪፉ ማርኬት ወፂኡ። ኣብ ናይ 1 hour time frame ማርኬት ስትራክቸር ሽፍት ሂብና ኣሎ። ኣበይ? Let me show you guys. It's here. Fair value gap ማርኬት ስትራክቸር ሽፍት ሂብና ኣሎ። So ካብ ሕጂ ንድሓር ንላዕሊ ክወፅእ ማለት እዩ። ሓደ 2 ሰዓት ዝኸውን ክሊክ ክሊክ ክንገብሮ ኢና። ናብ 1 minute ክኸይድ እየ። 1 minute and 5 minutes trade ንገብር ማለት እዩ። ኣብዚ ሕጂ እንታይ ኣለና ምርኣይ ከድልየና እዩ ጋይስ። ታይም ኣገዳሲ ኤለመንት እዩ። So ማርኬት ንላዕሊ ወፂኡ። ኣብ ናይ ዴይሊ እንተወፂና፣ ኣብ ናይ መዓልታዊ ተወፂና ጋይስ፣ ማርኬት ኣብዚ ከባቢ እዚ ዘይተወስደ ባይ ሳይድ ሊኩዊዲቲ ኣለዎ፣ ኣብዚ እውን ኣለዎ። ኣብ ላዕሊ ፌር ቫሊ ጋፕ ገዲፍልና ኣሎ ልዕሊ እዚ። So ኣይድያ ናትና እንታይ ነይሩ? ማርኬት ንታሕቲ ምስ መፀ ኣብ ለንደን ኪል ዞን ትሬድ ዝገበሩ ኣባላት ነይሮም ኣብዚ ከባቢ እዚ፣ ኣብ ታሕቲ ዝኣተዉ ማለት እዩ። But ኣብ ላይፍ ኩሉ ነገር ኣብ ላይፍ ሪከርድ ዝገብሮ ነይረ፣ ኩሉ እቲ ትሬድ ዝገብሮ ዝነበርኩ ነቲ ናይ 1 ሚልዮን ቻለንጅ ስፔሻል ማለት እዩ። So ኣብ ላይፍ ትሬድ ክንገብር ተኮይና ግን ድሕሪ ሰዓት 9 ገለን ይኾነልና ነይርዎ ማለት እዩ። So here ዝኾነ ትሬድ ኣይወስድናን ኣብ ረቡዕ ማለት እዩ። ምክንያቱ ካብ ሰዓት 2 ክሳብ ሰዓት 4ን ፈረቓን ክሳብ 4 ዘሎ ናይ ዳች ክላስ ኣለኒ ማለት እዩ። Then ትምህርቲ ክመሃር ውፅእ ስለ ዝነበርኩ ላይፍ ኣይኣተናን። እንዳ ቀዲመ እውን ሰሉስ ሓቢረ እዮም ነይረ ኩሎም ቲም ናትና ማለት እዩ። So then ረቡዕ በዚ መልክዑ ስኪፕ ጌርናያ ማለት እዩ። እንድሕር ዳ ኣብዚ ዝረኣየኩም ሃልዩ፣ ማርኬት ነዚ ይመስል። ናትና ኣይድያ እንታይ ኢለኩም ነይረ ኣንተዎ? ማርኬት ኣብዚ ላዕሊ እዚ ኣብዚ ከም ትሪእዎ ዘለኹም ባይ ሳይድ ሊኩዊዲቲ ኣለዎ፣ ፕላስ ፌር ቫሊ ጋፕ ገዲፍልና ኣሎ። ኣበይ? ኣብ ናይ ዴይሊ ታይም ፍሬም ማለት እዩ። Where is our daily time frame? It's here guys. Look, ማርኬት ኣብ ናትና ዴይሊ ታይም ፍሬም which is here። እዚ by the way ናይ እዚ ተወሳኺ ኢንዲኬተር እዩ፣ ከተጥፍኦ ትኽእል ኢኻ። ንዓኻትኩም ንምርኣይ ኢለ ገረ እዩ። እዚ ሕጂ ናይ ዴይሊ ታይም ፍሬም እዩ። I think even ኣብ ሴቲንግ ኣትየ ከስተኻኽሎ እየ፣ ናይ ዴይሊ ጥራይ ከም ዝረአ ክገብሮ እየ። So ሕጂ ኣብ ናይ ዴይሊ ታይም ፍሬም ማርኬት ነዚ ይመስል። ኣብ ዴይሊ ታይም ፍሬም ናትና ፌር ቫሊ ጋፕ ኣለና። ኣብዚ ከም ትሪእዎ ዘለኹም ኣብ ፌር ቫሊ ጋፕ ይመፅእልና ዘሎ። So then ፌር ቫሊ ጋፕ ምስ መለአልና እንታይ ገይሩ ማርኬት? ኣብዚ ቀይሕ ገይረሉ ዘለኹ ማለት እዩ። ፌር ቫሊ ጋፕ ምስ መለአ ማርኬት here guys ንታሕቲ ድሮፕ ገይሩ። ድሮፕ ክገብር ከሎ እንታይ ገይርና? ማርኬት ስትራክቸር ሽፍት ገይርና here። ሽፍት ጥራይ ኣይኮነን ገይሩ፣ then ኮንሶሊዴት ገይሩ። ኣበይ? ኣብዚ ማለት እዩ። ኮንሶሊዴት ምስ ገበረ then ፌር ቫሊ ጋፕ ኣለና። ኣበይ? It's here። ኮንሶሊዴት ገይሩ ማርኬት ናብ ናትና ፌር ቫሊ ጋፕ ማኒፑሌት ክገብር ይፅበዮ ነይረ ማለት እዩ። Which is ከም ትሪእዎ ዘለኹም ከምዚ ኢሉ ነይሩ መጀመርያ፣ ንታሕቲ እውን ተመሳሳሊ ንላዕሊ ተወሲድለይ ናብ ፌር ቫሊ ጋፕ ናተይ ተመፅኡ ክኣቱ እየ ዝብል ነይሩ። ኣብ 15 ሚኒት is ክሊን ዝኾነ ኮንሶሊዴሽን ይብና ዘሎ ማለት እዩ። Then ማርኬት ከም ትሪእዎ ዘለኹም ንላዕሊ ወፅዩ። 1 ሚኒት ከይደ it was like this። ኣብ 1 ሚኒት ነዚ ይመስል እቲ ናትና ኢንትሪ ማለት እዩ። ማርኬት look እንታይ ገይሩ? ማርኬት ንላዕሊ ወፂኡ፣ መጀመርያ ወሪዱ ንታሕቲ ፌር ቫሊ ጋፕ ኣኽቢርልና፣ ንላዕሊ ወፂኡ here ብሬክ ገይርልና፣ ሓድሽ ማርኬት ሓድሽ ብሬክ ኦፍ ስትራክቸር ገይርልና ማለት እዩ። So what is this? Inversion fair value gap። ፌር ቫሊ ጋፕ እዩ ዘለና here፣ ፌር ቫሊ ጋፕ ኣለና። So ኔክስት እንታይ ክገብር ዘለዎ ማርኬት? ንላዕሊ ክቕፅል ተኮይኑ ክገብሮ ዘለዎ ነገር እንተሃልዩ I'm gonna show you here guys። Just here ፌር ቫሊ ጋፕ ኣለና። I think ከምዚ ናይ ቀደም ክጥቀም here። So እንታይ ክገብር ዘለዎ? ወሪዱ ፌር ቫሊ ጋፕ ኣኽቢሩ እዩ ክኸይዱ ዘለዎ። ፌር ቫሊ ጋፕ ከኽብር ኣለዎ፣ and then ንላዕሊ ክቕፅል ኣለዎ። So ማርኬት ግን እንታይ ገይሩ? ወፂኡ መጀመርያ ንላዕሊ ብጣዕሚ ሪጀክት ገይሩ ተሪኽሞ፣ ብላዕሊ ሪጀክት ይግበር ኣሎ። ነዊሕቲ ካንድልስ ይገድፍ ኣሎ ተሪኽሞ። ኣብዚ ኣያትኹም ዘለኹ ክሳብ ሕጂ። So here መፂኡ ፌር ቫሊ ጋፕ ተንኪፍልና፣ but ብላዕሊ ሪጀክት ይግበር ኣሎ፣ ነዊሕ ዊክ ይገድፍ ኣሎ። So here we are፣ ፌር ቫሊ ጋፕ ናትና ሰቢርና። ፌር ቫሊ ጋፕ ክስበር ከሎ እንታይ ዝኸውን? ኢንቨርጅን ፌር ቫሊ ጋፕ guys። ኢንቨርጅን ፌር ቫሊ ጋፕ እንድሕር ዳኣ ዝስበር ተልዩ and ማርኬት ሪትረስ ምስ ገበረ ክንሪኦ ኢና። Here ኣኽቢርልና ማለት እዩ። So you see ወፂኡ ማርኬት ኣኽቢርልና ማለት እዩ። Right there ማርኬት ቁሩብ ንላዕሊ ምልስ ምስ በለ ኣትየ ማለት እዩ። እዛ ካንድል እዚኣ ክፅበያ ነይረ። Honestly strong ካንድል እያ ወፂኣ ነይራ፣ but there was ኣብ ናይ 15 ሚኒት this one was rejection። ብጣዕሚ ፅቡቅ እዩ ሪጀክት ተገይሩ ነይሩ። So እዚኣ ኤክስፔክት ገይርናያ ነርና ኢና ማርኬት ንላዕሊ ክምለስ ከም ዝኽእል፣ but with the right stop loss ማለት እዩ። Our stop loss was here always and ከም ትሪእዎ ዘለኹም the result was so fast and it was so clean, it was so amazing። Everybody ሳይ ትሬድ ገይሮም ነይሮም and live ማለት እዩ። It was crazy guys። So yeah, I think ክንድምስለና እዚ ናትና ኢንትሪ finally ነዚኣ ትመስል ማለት እዩ። እዚኣ ናይ ሓሙስ እያ። The reason is ንምንታይ ኢና ኣቲናያ ሾርት ጌርናያ ማርኬት ንላዕሊ እንዳኸደ ከሎ ተልኩምኒ፣ እሱ ምክንያቱ ማርኬት ደይወሰዶ ሊኩዊዲቲ ነርና ሓደ ብዚ ከባቢ እዚ። እሱ ጥራይ ዘይኮነ ማርኬት ተኺሉ ንላዕሊ ይወፅእ ስለ ዝነበረ፣ ኣብ ፌር ቫሊ ጋፕ ተንኪፉ ስለ ዝነበረ ናይ ፌር ቫሊ ጋፕ ሪኣክሽን እዩ፣ ሪኣክት ክገብር ኣለዎ ኣብ ናይ ዴሊ ፌር ቫሊ ጋፕ ምስ ተንከፈ። እንድሕሪኡ ንታሕቲ ተተመሊስና here ኣብ ናይ ዴይሊ ታይም ፍሬም ማለት እዩ፣ ባያስ ናትና ዝነበረ ነዛ ኦርደር ብሎክ እዚኣ ንክትንክፈልና እዩ እዚኣ ማለት እዩ። So ብዊክ ተንኪፍዋ which is here ፍርቂ ናታ ተሪኹም ኣብዚ ከባቢ እዚ ማለት እዩ። ፍርቂ ናይዚኣ ናይታ ኦርደር ብሎክ ዊክ ማርኬት ተንኪፍልና ተሪእኹሞ። ኣብዚ ከባቢ እዚ እታ ናተይ ስቶፕ ሎስ ዝገብሩ ኩላ ምክንያት ንሳ እያ ነይራ። Look here ናይታ ኦርደር ብሎክ ናትና ዊክ ሲኢ ናታ which is ናታ ፍርቂ እታ መስመር ክነስምራ ንኽእል ኢና። እዚኣ እያ ትሪእዋ ዘለኹም። ማርኬት ነታ ፍርቂ ናታ ምስ ተንከፋ ከመይ እዩ ሪኣክት ገይሩ? That's why ና ስቶፕ ሎስ ናትና ልዕሊ እታ ናይታ ኦርደር ብሎክ ፍርቂ ጌርና ነርና ማለት እዩ። Then you see this ኣጋጣሚ ይኮነ። Then ማርኬት exactly ናትና ቴክ ፕሮፊት ምስ ሃረመ ከመይ እዩ ሪጀክት ገይሩ ሪኣክት ገይርዎ ዘሎ ረይዎ ማለት እዩ። And that's exactly ትክክል ዝኾነ ካብ ስምዒት ነፃ ዝኾነ ቴክ ፕሮፊት ምቕማጥ ከዓ ነዚ ክሕግዘካ ክእል እዩ። እዚኣ ሙሉእ ኣይኮነን ብሓደ ግዜ ወሲደ። መጀመርያ ኣብዚ ከባቢ እዚ ፍርቂ ዓፅየ ኣብ ቴሌግራም ሼር ገይረኩም ነይረ። ኣብዚ ከባቢ እዚ ዓፅየ then ሙሉእ ብሙሉእ ድሓር ሙሉእ እዚ ቴክ ፕሮፊት ስማሽ ገይርልና ማለት እዩ። ኔክስት ናብ ናይ ዓርቢ ትሬድ ናትና ኢና ክንከይድ። ሶ ማርኬት ከም ትሪኦ ዘለኹም ነታ ናተይ ቴክ ፕሮፊት ምስ ሃረመ ንላዕሊ ገፂ እዩ ዝወፅእ ዘሎ፣ ምክንያቱ ማርኬት ቡልሽ እዩ ነይሩ። ደን ክንፅበ ኢና ሕጂ ዓርቢ ማለት እዩ። ዓርቢ ከም ትሪእዎ ዘለኹም ማርኬት ንላዕሊ እዩ ዘኽብር ዘሎ። Look at this here፣ ይወፅእ፣ I think ኣይወፅእን ኣብዚ ከባቢ እዚ፣ ባት ላዕሊ ወፂኡላ ነይሩ፣ ወሪዱ ንታሕቲ፣ ንላዕሊ ወፂኡ ብሬክ ገይርልና፣ ሽፍት ንላዕሊ ብሬክ ገይርልና፣ ደን ንታሕቲ ወሪዱ። ሶ ደን ዳሪኡ ከዓ ንላዕሊ ወፂኡልና ነይሩ። ሶ ተሪኽሞ ብዙሕ ግዜ ባይ ሳይድ ሊኩዊዲቲ እንዳወሰደ እንዳወሰደ ይኸይድ ኣሎ። ባት ብተመሳሳሊ እቲ ሪጀክሽን እንዳነውሐ እንዳነውሐ ይኸይድ ኣሎ፣ እቲ ሪጀክት ዝግበሮ ዘሎ እቲ ማርኬት ማለት እዩ። ሶ ዳት ሚንስ ዝኾነ ሪትረስመንት ክበና ከም ዝኽእል የርእየና ኣሎ። ሕጂ እዛ ናይ ፋዲ ናትና ሴቲንግ ከነስተኻኽላ ኢና here and ኣወርስ ከነሪአኩም እየ here። ሕጂ ማርኬት ነዚ ይመስል ቅድሚ ናብ ናትና ኢንትሪ ምምፅኡ ማለት እዩ። ፕሌይ ክንገብሮ ኢና። ኦነስትሊ እዚኣ ኢንትሪ እዚኣ ካልኦት ኣባላት ናትና ኣትዮም ነይሮም፣ ኣብዚኣ ኣትዮም ነይሮም ባይ። ሴም ታይም ድሓር ኣብ ናይ 1 ሰዓት ፌር ቫሊ ጋፕ ኣብዚ ከባቢ እዚ ከም ትሪእዎ ዘለኹም ስለ ዝነበረት ኣብዚ ከዓ ባይ ኣትዮም ነይሮም። ባት ኣነ ግን ልዕሊ 80% ዊን ሬት ዘለዋ ኢንትሪ ጥራይ እየ ክኣቱ ኢለዮም ነይረ ማለት እዩ። As a result of that እዚኣ ቀዳመይቲ እዚኣ ክንኣትዋ ንኽእል ነርና ኢና ጋይስ፣ ክንኣትዋ ኢልና ነርና፣ ባት እዚኣ ንታሕቲ ዝወረደት ማለት እዩ ርኢናያ ነርና ኢና። That's why እዮም ካልኦት ኣባላት ናትና ኣትዮም ማለት እዩ። ባት ኦፐን ምስ ገበረ ኣብ ናይ 4 ሰዓት and ኣብ ናይ 1 ሰዓት ማርኬት እንታይ ገይሩ? ትኺሉ ንታሕቲ ወሪዱ። And ማርኬት ከዓ እንታይ ኢለኩም እዩ፣ ፍራክታላይዜሽን ዝበሃል ኣለዎ። ኩሉ ኣብ ሃየር ታይም ፍሬም ሎወር ታይም ፍሬም ተመሳሳሊ እዩ ዝንቀሳቐስ። ጥራይ ንስኻ ክትርድኦ ምፍታን እዩ። ፊል ክትገብሮ ተጀሚርካ ማርኬት ኮንሶሊዴት ይገብር፣ ማኒፑሌት ንታሕቲ እዩ፣ ኮንሶሊዴት ይገብር፣ ማኒፑሌት ንታሕቲ ንላዕሊ እዩ። እዚኣ ግን ኦፐን ገይሩ ንታሕቲ ትኺሉ እዩ ወሪዱ፣ which is ጠባይ ናይ ማርኬት ኣይኮነን። ደን ማርኬት ምምላሱ ኣይተርፎን እዩ ኢለዮም ማለት እዩ። ድሓር ዋላ እኮ ዳኣተው ተነበሩ ፅቡቅ ቴክ ፕሮፊት ሃሪሞም፣ ድሓር ከዓ ንላዕሊ ክምለስ እዩ ማርኬት ምስ በልክዎም ከዓ ኣብዚ ከባቢ ዝኣትዮም ነይሮም። ቢኮዝ ሪስክ ማናጅመንት ናቶም ዝተፈላለዩ፣ ገሊኦም ላይቭ ኣካውንት እዮም ትሬድ ዝገብሩ፣ ገሊኦም ፈንድድ ኣካውንት እዮም፣ ገሊኦም ስራሕ ስለ ዝኣትዉ ቀልጢፎም ክኣትዉ እዮም ዝደልዩ። ባት ኩሉ እቲ ፖሲቢሊቲ እንዳገለፅኩሎም ብሓደ ኮይና ትሬድ ንገብር። And then they are amazing guys, they are crazy, they are just a wonderful traders እዮም ማለት እዩ። And everybody professional እዮም by the way፣ ልዕሊ 1 ዓመት ትሬዲንግ ዝተምሃሩ and ትሬድ ዝገብሩ ኣባላት እዮም ማለት እዩ። ሶ ማርኬት ንላዕሊ ወፂኡልና here ዓቢ ሪጀክሽን ብሎክ ኣለና። ኣብ ናይ 4 ሰዓት ተመሳሳሊ ማርኬት ዓቢ ሪጀክሽን ብሎክ ሂብና ኣሎ። ፕላስ ቅድሚኣ ዝነበረት ሰዓት እውን ዓቢ ሪጀክሽን ብሎክ እያ ፈጢራ ነይራ። ደን ብቦዲ ክሎዝ ኣይገበረን፣ ብቦዲ ክሎዝ ኣይገበረን። ሶ ሪቨርስ ክገብር ከም ዝኽእል ልዑል ተኽእሎታት ነይርና። And ከም ትሪእዎ ዘለኹም ማርኬት መጀመርያ ወፂኡልና። ሶ 1 ሚኒት ወሪድና። And ኣብ 1 ሚኒት ከይደ ማርኬት ክከታተሎ ጀሚረ ማለት እዩ። ነዚ ይመስል። ሶ ማርኬት ንላዕሊ እንዳወፀ ከም ትሪእዎ ዘለኹም ንላዕሊ እንዳሰበረ ይኸይድ ነይሩ ማለት እዩ። ኣብ ናይ 15 ሚኒት እዚ ኣላትና ሓንቲ ፌር ቫሊ ጋፕ ኣኽቢርዋ ንላዕሊ ክወፅእ ከም ዝነበሮ ተዘራሪብና ነርና ማለት እዩ። ሶ ደን ተንኪፍዋ ንላዕሊ ወፂኡ፣ ከም ትሪእዎ ዘለኹም ሕጂ እውን ንላዕሊ ወፂኡ ኣልሞስት እታ ናትና ሪጀክሽን ብሎክ ሰብራ ኢሉ ማለት እዩ። ድሓር ኣይሰበራን። እንታይ ገይሩ ማርኬት? በንፃሩ ከም ትሪእዎ ዘለኹም ነዛ ካንድል እዚኣ ስትሮንግ ሪጀክሽን ኣርእዩና፣ ስትሮንግ ማርኬት ንታሕቲ ንላዕሊ ክሰብር ከም ዘይደለየ ማለት። ዋይ? ቢኮዝ ክልተ ግዜ ማርኬት ኣብ ናይ 4 ሰዓት ብዊክ ዓፂኹ ንሱ ሊኩዊዲቲ ወሲዱ እዩ፣ እኹል ሊኩዊዲቲ እውን ወሲዱ ስለ ዝነበረ ማለት እዩ። ሶ ሂር ማርኬት ንታሕቲ ወፂልና ማለት እዩ። ዋን ካንድል ምስ ፈጠረልና፣ ሪስፔክት ምስ ገበረልና ከዓ እዛ ካንድል እዚኣ ፀቢና፣ I don't think so፣ እዚኣ ኣይመስለንን፣ ብላዕሊ ሪስፔክት ትገብር ካንድል። ደን ኣብዚኣ ካንድል እዚኣ ሪስፔክት ምስ ገበረ ተሪኹማ እዚኣ ብቦዲ ምስ ሰበረታ፣ ደን ቁሩብ ንድሕሪት ሪትረስ ምስ ገበረ ኤግዛክትሊ ብዛ ኢንትሪ እዚኣ ኣቲና ማለት እዩ። 1 to 3 እዩ ነይሩ ናትና ቴክ ፕሮፊት, which is somewhere around here. ስቶፕ ሎስ ናትና ብርግፅ it was kind of ኣብዚኣ ቁርብ ልዕል ኢላ እያ ነይራ፣ ኣብዚ ከባቢ እዚ ነይሩ፣ ምናልባት ማርኬት ሊኩዊድ ንኸይወስድ ዝብል ማለት እዩ። ድሓር ማርኬት ከርእየኩም እየ was like this፣ ከምዚ ምስ ወረደ then ስቶፕ ሎስ ናትና ቁርብ ክንመልሶ ንኽእል ኢና፣ ኣብዚ ከባቢ እዚ ክንገብሮ ንኽእል ነርና ድብል ዲስከሽን ነይሩ ማለት እዩ። As a result ዋላ እኮ ኮንሶሊዴት ተገበረ ብዙሓት ኣባላት ናትና ብጣዕሚ ተዘራርብናላ ዓይነት ኤንትሪ እያ ነይራ። ብዙሕ ግዜ ኮንሶሊዴት ገይሩ ነይሩ ማለት እዩ። ድሓር ተመሊሱ ማርኬት ከም ትሪእዎ ዘለኹም ካልኣይ ግዜ ጆይን ገይሮም ካልኦት ኣባላት ናትና። ስቶፕ ሎስ ኣብዚ ከባቢ እዚ ነይሩ። And take profit the same 1 to 1 to 3 ማለት እዩ። And ከም ትሪእዎ ዘለኹም ማርኬት ኣብ መወዳእታ ብጣዕሚ ፅቡቕ ዝኾነ ሪስክ ቱ ሪዋርድ ሬሽዮ ሂብና ማለት እዩ። 1 to 3 ናትና ቴክ ፕሮፊት ስማሽ ገይሩ ንላዕሊ ወፂኡ ድሕሪኡ ፎል ገይሩ ወሪዱ ማለት እዩ። ቤስት ኣይድያ ክትከውን ትኽእል ዝነበረት ኣብዚ ከባቢ እዚ ሊኩዊዲቲ ክወስደልና እዩ። ይኹን ደኣ እምበር ምስቲ ዝነበረ ሃዋሁ ናይ ማርኬት ርኢና እዚኣ ክንወስዳ ክኢልና ኣለና ማለት እዩ። 70% ዊን ሬት ዝኸውን ነይርዋ እዩ ካብ ናተይ ዳታ ማለት እዩ። And guys ብሓፂሩ ነዚ ይመስል እቲ ትምህርቲ ማለት እዩ፣ ትምህርታዊ ክፋል።